ሰላም ወሰናይ ክቡራት ተኸታተልትና ናብ ካናልና ፍቕሪ ምስ ኩሉ እንቋዕ ብሰላም መጻእኩም። ሎም መዓንቲ ነቲ ዘሎ ህሉው ኩነታት ንዳግማይ ምዕሻግ ብሃገርን ኣውራጃን ደረጃ ዝተገብረ ምምይያጣት ኣንጌላ ሜርክል ዝሃበቶ ሓበሬታ ሒዝናልኩም መጺና ኣለና። ሰናይ ምክትታል ንምነየልኩም። ቡንደስ ካንስለሪን ኣንጌላ ሜርክል ኣቐዲምካ ምክልኻል ንዓና ቅድሚያ ኣለዎ ትብል። ኣብቲ ዝገበረቶ ምይይጥ ምስቶም ናይ ኣውራጃዊ ሚኒስተራትን ፕሬዚደንታትን እቲ ክሳብ ሕጂ ዝጸንሐ ንኮሮና ቫይረስ ዝምልከት ዝተወሰነ ውሳነታት ክሳብ ዕለት 14 ለካቲት ንኽናዋሕ ተሰማሚዖም። እዚ ሕጂ ተቐልቂሉ ዘሎ ሓድሽ ዓይነት ቫይረስ ናይ ኮሮና ነቲ ክሳብ ሕጂ ተበጺሑ ዘሎ ምክልኻላት ኣብ ሓደጋ ስለ ዘእትዎ ኣውራጃን ሃገርን ነዚ ኣቐዲሞም ንኽከላኸልዎ ወሲኖም ኣለዉ። እቲ ኣንጌላ ሜርክል ዝሃበቶ መግለጺ ከኣ እዚ ዝስዕብ እዩ። ሕጂ እኳ እቲ ቁጽሪ ናይ ሓደሽቲ ዝሓመሙ ቀስ ኢሉ እንዳተሓተ እዩ ዝኸይድ ዘሎ። ከምኡ ብምዃኑ ከኣ ኣምላኽ ይመስገን ኣብ ኢንተንሲቭ ዝሕከሙ ውሑዳት እዮም ዘለዉ። እዚ ከኣ እቲ ህዝቢ ጀርመን ዝወሰዶ ከቢድ ስጉምቲ ጽቡቕ ውጽኢት ክንርእየሉ ንጅምር ከም ዘለና እዩ ዘርኢ። ነዚ ከኣ ብልቢ ከመስግን ይፈቱ። ማዕረ ማዕሪኡ ግን እቶም ሚኒስተራትን ኣነን ንኽንራኸብን ንኽንመያየጥን ኣብ ዕለት 25 ጥሪ ዘይኮነስ ንሎም መዓንቲ ክንራኸብ ኢና ወሲንና። ከምኡ ምግባርና ከኣ ኣገዳሲ ምኽንያት ኣለና። ምኽንያቱ ነቲ ቫይረስ ጠጠው ንምባልን ንምቕናስን ብዙሕ እኳ እንተጸዓርና ኣዝዩ ኣስጋኢ ዝኾነ ኩነት ክመጸና ከም ዝኽእል ብዕለት 5 ጥሪ ክንሪኦ ዘይከኣልና ሎሚ ግን ብንጹር ንሪኦ ኣለና። ንሱ ከኣ ዓይነት ናይ ምቕያር ብቕዓት ናይቲ ቫይረስ ከምቲ ብብዝሒ ካብ ኩሉ ከኣ ኣብ ዓዲ እንግሊዝን ኣብ ኣየርላንድን ንርእዮ ዘለና ግን ከኣ ኣብኡ ዝተሓጸረ ጥራሕ ዘይኮነ ኩነት እዩ። እዚ ስለምንታይ እዩ ሓደገኛ ዝገብሮ ምስ እንብል ከኣ እቲ ምኽንያት እቲ ክሳብ ሕጂ ተፈሊጡ ዘሎ ተላባድነት ናይዚ ሓድሽ ዓይነት ቫይረስ ኣዝዩ ብርትዕ ዝበለ ኮይኑ ተረኺቡ ስለ ዘሎ እዩ። እዚ እዩ ከኣ እቲ ቀንዲ ጠንቂ ነቲ ብዝሒ ሕሙማት ኣብ ዓዲ እንግሊዝን ኣየርላንድን ኣዝዩ ዘዛይዶ ዘሎ። ኣባና እውን እዚ ሓድሽ ቫይረስ ተረኺቡ ኣሎ። እቲ ብዝሑ ክንደይ ምዃኑ ግን ኣይንፈልጦን ኢና። ኣብ ሓደ ሓደ ከም ዘሎ ግን ንፈልጥ ኢና። እቶም ተመራመርቲ ክሳብ ሕጂ ዓብላሊ ከም ዘይኮነ እዮም ዝሕብሩና። ሕጂ ግዜ ኣሎ ነዚ ሓደጋ ክንከላኸሎ። እኹል ግዜ ኣለና ንኽንከላኸሎ ኢልና ግን ክንሓስብ ከኣ ኣይንኽእልን ኢና። ሕጂ ናይ ግድን ከነተግብሮ ኣለና። እዚ እዩ ከኣ ካብ ኩሉ ንዓይ ዋላ እውን ንኹልና ኣብዚ ናይ ሎሚ ምምይያጥ ዝትንክፈና ዝነበረ። ሕጂ እዩ እቲ ግዜ ነዚ ሓደጋ ናይዚ ዓይነቱ ቀይሩ ዘሎ ቫይረስ ንኽንከላኸሎ። እቲ ሓይልና ገና ኣብ ምክልኻል እዩ ዘሎ። እዚ ሓድሽ ቫይረስ ኣባና ኣስፋሕፊሑ ነይሩ እንተ ዝኸውን፣ እቲ ብዝሒ ቁጽሪ ናይ ዝሓመሙ ከምቲ ኣብ ካልኦት ሃገራት ንርእዮ ዘለና ብዘይ መጠን ንላዕሊ ምወሰኸ። ሳዕቤኑ ከኣ ሕክምናታትና ኣብ ኣዝዩ ክንቆጻጸሮ ዘይንኽእል ኩነታት ምወደቐ ነይሩ። በዚ ምኽንያት እዚ ኢና ከኣ ሎሚ እንደገና ተመያይጥና ተወሳኺ ክግበር ዘለዎን እገዳታትን ወሲንና ዘለና። ምእንቲ ነቲ ዝላበድ ዘሎ ብዝሒ ቁጽሪ ኣብ ጀርመን እንደገና ብንህር ዝበለ ክንቅንሶ። እዚ እዩ ከኣ እቲ ዕላማ። ንፈልጥ ኢና እቲ ቁጽሪ ሕሙማት እንድሕሪ ደኣ ትሒቱ እቲ ሓድሽ ዓይነት ቫይረስ ንኽባዛሕ ዕድሉ ትሑት ምዃኑ። በዚ ምኽንያት ኢና ከኣ ነዚ ንጓዓዞ ዘለና ቁጽሪ ሕሙማት ዝቕንስ ዘሎ መንገድና ብተወሳኺ ኣገባባት ከነቐላጥፎ መሪጽና ዘለና። እዚ ማለት ከኣ እዚ ንገብሮ ዘለና ንሃገርና ንምዕቃብ፣ ንጥዕና ህዝብና ንምዕቃብ፣ ከምኡ እውን ንቁጠባናን ነቲ ናይ ስራሕ ሃዋህውን ንምዕቃብን እዩ። ምኽንያቱ እዚ ብዝሒ ሕሙማት ብናህሪ እንተ ደኣ ወሲኹ ኣዝዩ ሃሳዪ ስለ ዝኾነ። ክቡራት ተኸታተልትና ናይ ሎሚ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ክሳብ ንራኸብ ብሰላም ጽንሑ።